ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ኣዘራረብቲ ዝነበሩ ዛዕባታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ለከ ለሚድኩም ጥራሕ ነብሰን ሰዳልኩም ንዕአን ገንዘብ ትሰድለ። ምንድን ነው ይሄ ሁሉ ጥቁር የጠቆረ ከሰል የመሰለ ምንድን ነው? ብዛዕባ እዘን ካልኦት ብዙሓት ነገራት ክንርኢ ኢና። ሰናይ ጻንሒት። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ኣብ ናይ ሎማዓንቲ ቪድዮና ይፍለ እዩ ማለት ሓድሽ ዝተሰምዐ ጉድ እኒኦ፣ ብሓደ ኮይና ክንርኢ ኢና ብዛዕባኡ። ቅድሚ ናብ ቪድዮና ምንታይና ግን እዛ ቪድዮ እዚኣ ላይክ ምግባር ኣይትረስዑ። ብምቕጻል ሳብስክራይብ ከይገበርኩም ትርእዩ ሰባት ተሃሊኹም ሳብስክራይብ ብምግባር ቤተሰብ ኩኑ። ማለት ቤተሰብ ምዃን ጽቡቕ እዩ። ሳብስክራይብ ግበሩለይ፣ ሳብስክራይብ ግበሩለይ። እዚ ናብ ቪድዮና ክንኣቲ ኢና። እሽካዕ መጨረሻ ቪድዮና ምሳይ ኮንኩም ክትከታተሉ ብኽብሪ ይሓትት። ሰናይ ጻንሒት። እሺ ኣሕዋት፣ እታ መጀመር ቪድዮና ክኾነና ኣብዚ እኒኦ ዝኾነ ኢንተርቪው ብሓደ ኮይና ንረእዮ። ማለት ሓሳብኩም ኣብ ኮመንት ትጽሕፉ ደስ ይብለኒ። ንስማዓዮ። ኣይዎ ኣሎ እሞ፣ እሺ። ኣይዎ ኣሎ። ኣዎ። ሰበይትኻ፣ በዓል ሓዳር ዲኻ መጀመርያ? እዎ፣ በዓል ሓዳር እየ። እሺ። በዓል ሓዳር ዲኹም? ሰበይትኻ ኣብ ገዛ ምስ ካሊእ ወዲ ሓሪሳ ተተግንያ ኣጋጣሚስ እንታይ ምገበርካዮ ኦር እንታይ ምበልካ? ኧረ በስመ ኣብ። ያው ሀምለይ ትገብር ይፈልጥ። እሺ። ተግንያ ከዓ ኦረ ደቃ ምርጫ ማለት እዩ። ኣነ እዚ ነገር እዚ ደቃ ናይ ሀምለይ ኮነት ፈሊጠ ሓድጋ ማለት እዩ። ኢድካ ትህብ? ኖ። ግን ምንም የምገበርካ? እንታይ ክገብር ማለት ትናደድ ኢኻ። ንግዜኡ ማለት ሃንደበታዊ ስምዒትካ ትቆጻጸሮ ኣይትቆጻጸሮ ኣይትፈልጦይ። ግን ከም ሀዚ ኮይነ ክሓስቦ ከለኹ ግን ኦረ ደቃ ማለት እቲ ምግናይ እኹል እዩ ኢለ ይሓስብ ማለት። ዝኾነ ስጉምቲ ገለ ከይመወሰድካ ወይ ለኣ ወይ ልኡ ልዝወዲ ዲኻ ትናገሮ ነይርካ ከመጀመርያ ለኣ? ማለት ንግዜኡ ስምዒትካ ኣይትቆጻጸሪ። ስኢለ ሐዚ ኮይነ ክሓስቦይ ሽዑ ማለት ኣብቲ ኩነታት እሱ ምስ ተፈጠረ ስማርት ቦይ። ልመፀልካ ማለት ግዜያዊ ስምዒት ዝወልዶ ገርጨውጨው ዝኾነ ከጋጥም እዩ። ግን ማለት ኣነ ካብ ዝወዲ ንላዕሊ ምስኣ እየ ዝኾነ ቂም ከሕድር ነይረ። ትባስ ነይርካ ምስኣ ወይ ትወቕዓ ወይ ዝኾነ ነገር ትገብራ ነይርካ ዝኾነ ስጉምቲ? ብጣዕሚ ክድንግፅ ነይረ። ስማታ ብጣዕሚ ገይሩ። ክድንግፅ ነይረ። ካብኡ እንድዒ ማለት ናብ ስርሑ እውነይ ፈሊጠስ ጠጠው ኢለ ማለት ልነጋገረሉ ሰዓት። ፌንት ገለ ትወድቕ ነይርካ ማለት ድዩ? ክለቅቕ ነይሩ እዩ። ትወድቕ ትኽእል፣ ኣይትወድቕ ትኽእል፣ ግን ብጣዕሚ እየ ክዳናገፅ ነይረ። ምንም ዓይነት ስጉምቲ ከይመወሰድካለይ? ወይ እዛ ሰብ ግን ስጉምቲ ስጉምቲ ኣብዚሓ ኣሕዋት። ክቐትላ ነይረ ክብል ድያ ትፅበላ? ወይ ዝኾነ ነገር ኣይትምክሪ? ዋ፣ ንዕባ። እንድዒ፣ እሱ ኢለ ዓርሰይ፣ በቃ ዓርሰይ ማለት ዝኾነ ናብ ባዕለይ ዓርሰ እምነት ብጣዕሚ ክጠፍእ ነይሩ ይመስለኒ። ተኾይኑ። ስለለለ እንዲኾን ምናምን ክብል ነይረ። ካብኡ ንደሓር ዘሎ ነገር ግን፣ ኦረ ደቃ ማለት ትምርካብካስ ብጣዕሚ ዓብዪ ዕድል እዩ በቃ ትሓስቦ። ካብኡ ዝተገበረ ላዕሊ እና ድሕሪኡ ከ ምስኣ ትቕፅል ይመስለካ? በምንም ተኣምር። ሓሶት። ትቕፅል ምስኣ? ዋላ ይቅርታ መቸም። ገለ ትገብረላ? 100% ኖ። ሱር። ትቕፅል። ምስኣ ማታ እዩ ዝቕፅል ማለት ለንበኻዮ መፅሓፍ ካልኣይ ትደግሞ ተለኻ እኮ መጨረሽኡ ሓደ እዩ፣ ፍሉጥ እዩ። እዚስ ዝሓፍቲ ኢለ እንታይ ኢሉ ምስኣ ልምለስ? ካብኡ ምቕፃል ኣሕዋት ናዚ ሕቶ እዚ መልሲ ኣብ ኮመንት ለግንኾ ከም በልኩም። እንታይ ኢሉ? ድራር ክቐርበሎም ነይረ እዞም ኣሕዋተይ። እስቲ ንስኻትኩም ድማ እዛ ነገር እዚኣ ተትገጥመኩም እንታይ ትሓስቡ ኣብ ኮመንት ጸሓፉ። ንቐጽል። ሓደ፣ ክልተ፣ ሰለስተ። ገንዘብ እየ ስኢልካ ኢሉ ንዓይ በብጥማሩ ናብ ምድቃሰይ ክቐስን ነብሰይ። ወየ። ኣሕዋተይ ደስ እንዲኽን ትብላ ብጣዕሚ፣ ግን ቅርሺ ናብ ምድቃስክን ክመጸክን ከይትሓስቦ። ከቢድ እዩ ቅርሺ። እስኻ ኢኻ ትኸዶ እምበር እሱ ይመጸካ እዩ። ብምቕጻል እንታይ ግን ፈትየ ኢልኽን እዛ ሓደ፣ ክልተ፣ ሰለስተ ኢልኽን ምጅማርክን? ሓደ፣ ክልተ፣ ሰለስተ። እሺ ኣሕዋት፣ ስለዚ ድማ ማለት እዩ ኣብዚ ሚድያ ብጣዕሚ፣ ብጣዕሚ ካብ ምትሓስብዎ ንላዕሊ ነዚ ሚድያ ክራውድድ ገይርዎ ዝወዓለ ነገር ክንርኢ ኢና። እስቲ ነሽነሽ ንስማዓዮ። ጉድ፣ ጉድ ዝወዓለ መቸም ሰሚዕኩሞ ኣለኹም። ብዙሓት ኢትዮጵያውያን ቲክቶከራት፣ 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 በቃ እንታይ ወደይ፣ ኣንታ ትግሪስ፣ ኣንታ እታ ነፀላ ኣበላ፣ ኣንታ እታ ቡን ኣበላ፣ እዚስ ናይ ሰዓት 2 ሰዓት ኣወል ቡን እንዳበልካ እኳ እዩ ዝግበር፣ ግን ናይ ስራሕ ሰዓታት ኮይኑ፣ ናይ ስራሕ ሰዓታት ኮይኑ ቡን ኣይስተን፣ ርእሱ ርእሱ ክንሃርሞ። ብዙሓት ቲክቶከራት ሓበሻ ጥራሕ ነብሰን ኮይነን ናብ ብዙሓት ኣወዳት ይልእኻሎም። እዞም ኣወዳት ከዓ ኣብ ወፃኢ ሃገር ዝቕመጡ ኮይኖም እንታይ እዮም ዝገብሩ? እሶም ከዓ በቃ እሰን ላይፍ ክኣትዋ ከለዋ ታፕ ታፕ ይገብሩ፣ ኮፒ ሊንክ ይገብሩ፣ ኮመንት ይፅሕፉ፣ ላይክ ላይክ ይህቡ፣ ኣንበሳ ኣንበሳ ጊፍት ይሰዱ፣ ገንዘብ ይሰዱ። በቃ እሶም ገንዘብ ይሰዱ። እሺ። እተን ኣዋልድ ከዓ ቪድዮ ይሰዳሎም። እቲ ከምኡ ዓይነት ቪድዮ ተዘርጊሑ ኣዛራቢ ኮይኑ ኣሎ። ኣነስ እንታይ እዩ በዓል ነሽነሽ፣ እዚ ኩሉ ዜናና ብዙሕ ሰብ ይሪኦ፣ ግን ብዙሕ ሰብ ከዓስ ላይክ ብዙሕ ዘይገብር ይብል። እቲ ሰብ ብዙሕ ፎሎው ዘይብለና፣ ብዙሕ ሳብስክራይብ ዘይብል፣ ከምቲ ብዙሕ ሰብ ዝርእየና ይብል እሞ፣ ለከ ለሚድኩም ጥራሕ ነብሰን ሰዳልኩም፣ ንዕአን ገንዘብ ሰድለን። ለከ ሓቆም። ኣብአን ኢኹም ኮለል ትብሉ ዘለኹም። ኣምላኽ ኣቕረበለልኩም፣ ኣምላኽ ኣቕረበለልኩም። እሰን ከኣ በቃ መዓት ገንዘብ እየን ከምኡ ገይረን ዝቕበላ፣ ብዙሕ ጊፍቲ እየን ዝቕበላ። ብጣዕሚ፣ ብጣዕሚ ኣዛራቢ እዩ ዘሎ። እንታይ ከ ደኣ ወደይ፣ ኣነ ሕጂ እስቲ ቪድዮ ቸክ ክገብር፣ ምናልባት ዝፈልጠን ደቂ ኣንስትዮ ከይህልዋ ገለ ኢልካ ቸክ ትገብር ኢኻ። ንምንታይ እንታይ ኣብቲ ኢትዮጵያ ክስታይ የለን ድዩ? ኣነስ ላማ የለን ድዩ ኣብቲ ኢትዮጵያ? ላማ መሳሊ ዝኾነ የለን ድዩ? ጽሬት ሲ ኣገዳሲ እዩ። ደቂ ኣንስትዮ ገጸን ኦኬ፣ ጸርየን ኣብቲ ማስ ሜድያ ኣቕርባ፣ ግን ነብስኻ ክተጽሪ ገለስ ብጣዕሚ እዩ ኣገዳሲ። ማዕረ ከምኡስ ነሽነሽ እንታይ ይኹንካ እዩ? ማለት እንዲ ሻዕዳኻ ደጋጊምካ ሪኢኻ እዚ ቪድዮ? እንዲ እንታይ ላማ መብሪ የለን በዚሕና ኢትዮጵያ? ብጣዕሚ። ኣነ ብጣዕሚ እዩ ገሪምኒ። እቲ ቪድዮ ኣበይ ከም ዘለኹ ክሕብረኩም ኢኹም ትጽበዩ ዘለኹም። ናይ ናጻ፣ ናይ ናጻ ኢኹም ናና ለሚድኩም። ብዝኾነ ተጠንቀቓትን ደቂ ኣንስትዮ። በቃ ኣነ ሓጻር መልእኽቲ በጃኽን። በቃ ተጠንቀቓ። ማለተይሲ ልዕሊ ክብርኽን ዝመጸክን ነገር የለን። እተን ናና ሓበሻ እውን እተን ትግርኛ ትገብራ በጃኽን ጥንቅቕ በላ ከምኡታት ቪድዮ ኣብ ዩቱብ። እሺ ኣሕዋት፣ ነሽነሽ ሓውና ምስ ሰማዕኩሞ እዩ ማለት፣ እዚ ጉዳይ ስሬስ ጉዳይ እዩ። ብጣዕሚ ስሬስ ጉዳይ እዩ። ሰብ ውዒሉ ንኣለሾ ቴሌግራም ኣበይ ከግኒ እዚ ቪድዮ? ሰብ ደኺሙ፣ ሰብ ደኺሙ ይገርመኩም እዩ ብጣዕሚ። ናይስ። ብምቕጻል ድማ ብፍላይ ኣዋልድ ኣሕዋትና ከምዚ ዓይነት ቪድዮ ንከይወፀክን ተጠንቀቓ። በቃ ንማንም ይኹን ሰብ ማንም በቃ ከምዚ ምፍቓር ዘሎ ምጽላእ ከም ዘሎ ፈሊጥኽን ንማንም ሰብ በቃ ቪድዮ ከይትሰዳ ጸዓራ። ማለት ንባዕልኽን ክተኽብራ ከለኽን ኢኽን ድማ ትኽበራ። ስለዚ ቪድዮ ክወፀክን የብሉ። በቃ ተጠንቀቓ። ቻይናዊ ሽምግልና ክሓትት ክመጽእ ከሎ፣ እሺ። ዋዋ፣ ሽም ኣታ በስመ ኣብ በሎ፣ እዛ ኮይኑ እዛ ወዲ። እሺ፣ ሽምግልና እዩ። ሽምግልና። እምባ ክትኮና ከም ሓሰማ መጸግዒ። ጎልጎል ክትኮና ከም ወርቂ መስረቒ። ሸዋ፣ ሸዋ። ሸዋ ክትኮና ከም ካራቴ መሰልጠኒ እዩ ዘሎ። እሺ። ሸዋ፣ ሸዋ፣ ሸዋ። ቃላይ ክትኮና ከም ሓሰኻ መፋረዪ። ዋ፣ ዋ፣ እሞ ጽቡቕ፣ እሞ ጓልና ብምንታይ እዩ ፈትይዋ ደኣ? እሺ፣ እንታይ ፈትዋ? ዓይና ቀደም ኣቦሓጎይ ዓይኒ ዘለዋ ቆልዓ ክትምርዖ ፍሩይ ዓይና እዩ ይብል ኣሎ። ዋ፣ እሞ እንታይ ገይሩ ከመሓድራ እዩ እዛ ጓልና ደኣ እዚ ቻይናዊ? እንታይ እኒኦ? ወርቂ፣ ወርቂ ይሰርቕ ኢሉ ኣሎ። ይፈሓሓር እቲ ናይ ዘሎ ወርቅታት ይሰርቕ እዩ። ካብ ትግራይና? እዋ፣ ካብ ትግራይ። ዎ፣ ኣነ ከምዚ ዓይነት ሌባ ብስሩ ሰርካተይ ኣይህበን እየ ጓለይ። ጓለይ ንሰራቂ ኣይህበን እየ። ኣታ ይመችኹም። ግንሲ ጸሊም ቻይና ርኢና ይንፈልጢ። ቀዳማይ ነገር። ብምቕጻል፣ ሹንዛንዘ ስንዛ ማለት ሂብናኩም ኣለና ጓልና ማለት እዩ። እሺ ዶ? ሽንዛንዘ ሽንዛ ሂብናኩም ኣለና ጓልና። እሺ ኣሕዋት፣ ኣብዚ ድማ ሓደ ሓውና ሕቶ ኣለዎ። ንስማዕ እስቲ። ጥያቄ። እሺ። ንምንታይ እባ እዚኦም ኣብ ህይወትና ጽቡቕ ነገር ከጋጥመና ተሎ፣ ጽቡቕ ለውጢ ክነምጽእ ተለና ሲ ክሕጎሱልና ኢና ኢልና ንሓስቦም፣ ናቀረባ ሰባት፣ ንፈትዮም ሰባት፣ ነኽብሮም ሰባት ለይሕጎሱልና? ላይክ ጓና ለይናይኻ ሰብ ምናምን ክሕጎሰልካ ኮንግራጁሌሽን ክለካ ትሪኦ። And sometimes it's sad. ላይክ እዞም ቀረባ ብጣዕሚ ትፈትዮም ሰባት፣ ብጣዕሚ ተኽብሮም ሰባት ደስ ኣይብሎም እዩ። ስለ ለይርደን እየ ጠይቐኩም፣ መልሲ ተሃሊኩም ጸሓፉ። ኣሕዋት፣ ዝሓውና ሕቶ እምን ሰማዕኩማ እያ። ማለት ሓቁ እዩ። ኣብቲ ትደልዮ ደረጃ ትበጽሕ ተለኻ ሲ፣ ካብ ትፈልጦ ንላዕሊ፣ ካብ እዚ እስኻ ተኽብሮ ሰብ ንላዕሊ ሲ፣ እዚ ምንም ዘይፈልጠካ ሰብ ድዩ፣ እዚ በቃ እስኻ ዘይትፈልጦ ሰብ፣ እሱ እዩ ዝበለጸ ዝሕጎሰልካ። ማለት ካብ ትፈልጦ ሰብስ ጓና ኢለ ሕጎሰልካ፣ ጓና እዩ እንኳዕ ሓጎሰካ ዝብለካ። ግን ኣነ ምን መስለ እንተኾይኑ እዚ ነገር እዚ ናተዓባያ ችግር ኮይኑ ይረኣየኒ፣ ከማይ ማለት እዩ። እሺ ኣሕዋት፣ እስተ ኣብዚ ድማ ሓንቲ ሓፍትና ናይ በኸይት ቪድዮ ትሰርሕ ኣላ፣ እስቲ ንረኣያ። እንታይ ኮይና? እንታይ እዩ ጉድ? ኣዋልድ፣ እሺ። ስማዕኒ እንደኹም ይቅቅን ተዓጽቦ ኣርቲ። ኣዋልድ ኣሕዋተይ ስምዓ እስቲ በይዛኽን። ኣብ ንምርጻእ። ራዮ። ማይ ገይሩሉ ከምዚ ገይርዮ። ኣነ በቃ እንዳገዛሁ ንጎ ንጎ ግን ዘይውድየ። ክሓጽቦ ይክእልኒ፣ ግን ግን ክትሓጽቦ ንገራኒ። ራዮ ኣብኒ መጻ። ትርእየና እንዲኽን ራዮ። ኣሕዋት ንሓቂ ድዩ ጨጉሪ ክይዋ በቃ? ብዚኣ ተወክላ? ኣነ በቃ ይገዝኦ የብሎ፣ ሕጂ ሲ ከመይ ገይረ ናብቲ ክጥብቆ፣ ኦኬ፣ ንምጥባቕ ይኽእሎ ነረ። ምምላስ ይኽእሎ፣ ምሕጻብ ዘይክእሎ። ኣነ ብልቢ ከም ዘለዎ እኮ ፈሊጠ መሲልካ። ከመይ ትሓስቦ? እንታይ ትገብራሉ? ንገራኒ በጃ። ነባ። ዋ። ግዜ ወጪ። ኣቢኒ። ራዮ፣ ማይ ገረሉ። ራይ ትሬሎ እንድነጥበሎ። ኣዋይ ነዚኣ ዘምፀስ ደቀይ ብኢድ ቦንቋስ ምንስ እዩ። ኣነ ብልቤ። ይኣኽለና፣ ይኣኽለና ኣሕዋት። ይኣኽለና። በይዛኺ፣ በይዛኺ ዝሓፍተይ። መን እዩ ፈቲሑ ሰዲድልና ንዚኣ ኸ? ኣዋልድ ኣሕዋተይ፣ በይዛኺ ንስኻትክን ሓግዛ ኢደይ። ማለት ተሓባበራ። ወዲ ዝትኾን ነይሩ፣ እዚ መሓገዝና እዩ ነይርና ሕና። ኣዋልድ፣ ስምዓኒ እንዶ። ዋየ፣ ናበይ ኢና ንኸዶ እንዶ? እዚ ኣብዚ ትዕዘብዎ ዘለኹም ኣቦ፣ ካብዚ ኣብዚ ሰሙን እዚ ዓብዪ ኣርእስቲ ኮይኑ ንብዙሓት ሰባት ከዛርብ ዝቐነየ ኤርትራዊ ኣቦ እዩ። ስሙ ኣቶ ዮሃንስ ይበሃል። ኣቶ ዮሃንስ ጥሮታ ዝወፀ መምህር ናይ ማትስ ክኸውን ከሎ፣ ኣብ ዝሓለፈ ጓሉ ኣብ ቲክቶክ ብዝዘርግሓቶ ቪድዮ ቫይራል ወፂኡ ንብዙሓት ሰባት ከዛርብ ቀንዩ ኣሎ። ንሱ ድማ ኣቶ ዮሃንስ መምህር ናይ ማትስ ድሕሪ ምንባሩ፣ ጥሮታ ድሕሪ ምውፅኡ ብኦንላይን ዩቲዩብ ቻነል ከፊቱ ማትስ ክምህር ስለ ዝጀመረ፣ ጓሉ ኣብ ቲክቶክ ድሕሪ ምዝርጋሓ ሳብስክራይብ ግበሩሉ ክትብል ምስ ጀመረት፣ ብኣዝዩ ዘገርም መልክዑ ኣብ ውሽጢ ሓደ መዓልቲ ክሳብ 100,000 ዝኾኑ ሳብስክራይበርስ ኣብ ዩቲዩብ ክረክብ ክኢሉ። በስመ እዞም ኣቦ ኣብ። በቲ ጓሎም ዝወሰነቶ ጽቡቕ ውሳኔ ድማ ካብ ብዙሓት ሰባት ኣዝዩ ጽቡቕ ዝኾነ ሪኣክሽን ክረክብ ድሕሪ ምኽኣሉ፣ ቦታ ቲክቶክ ተመሊሱ ኮመንትታት ከንብብ ኣብ ዝነበረሉ ግዜ እውን ቪድዮ ተዘርጊሑሉ። ቻነሎም ኣብ ዩቲዩብ ድማ ከምዚ ትርእይዎ ዘለኹም ዊዝን 24 ኣዋርስ ጥራይ ዝኸውን ክሳብ 100,000 ሳብስክራይበርስ ክእክብ ድሕሪ ምኽኣሉ፣ ብመንጽር ድማ ኣብ ዩቲዩብ ኣዝዩ ጽቡቕን ሲምፕል ዝኾነ ማትስ ትምህርቲ ይምህር ኣሎ። ኣብዚ ሰዓት እዚ ከምዚ ንዕዘቦ ዘለና ዝተፈላለዩ ቪድዮታት ኣብ ዩቲዩብ እናጸዓኑ ንብዙሓት ሰባት ትምህርቲ ይህቡ ኣለዉ። ጓሉ ዝወሰደቶ ውሳኔ ኣዝዩ ጽቡቕ ዝኾነ ውሳኔ፣ ነዞም ኣቦ ብዙሕ ተስፋ ክህቦም ክኢሉ ኣሎ ማለት እዩ። ነቶም እዛ ቻነሉ ዘይትፈልጥዎ ኣብ ዩቲዩብ ኬድኩም ሳብስክራይብ ግበሩሉ። በዛ ትርእይዋ ዘለኹም ማትስ ዊዝ ዮሃንስ እያ ትብል ቻነሎም ማለት እዩ። ኣሕዋት፣ ብጣዕሚ ደስ ዝብል እዚ ነገር፣ ናዞም መምህር ነገር ልገጠሞም፣ ዩቲዩብ ጀሚሮም ቪድዮ ምስራሕ ምስ ጀመሩ እዞም መምህር፣ ጓሎም ለይሓሰበቶ ቪድዮ ፖስት ትገብርላ ቲክቶክ ልዕሊ ኣርባዕተ ነጥቢ ገለ ሚልዮን እዩ ላይክ ተገይሩ። ብጣዕሚ ደስ ዝብል፣ ብጣዕሚ ማርያም። ወይ ጉድ፣ ወይ ጉድ፣ ወይ ጉድ። እሺ። እንዴ፣ ምን የሆናችሁ ነው ግን ሴቶችዬ? አሁን፣ አዎ፣ ስራ ነው ወይ አማርኛ። የነበርኩ፣ አሁን ነው እረፍት የወጣሁት። በእረፍት ላይ የኔ ኢንስታግራም አየዋለሁ፣ ባቲኖ ልቤ ነው የሚለው የኔ ኢንስታግራም። እሺ። እና እዛ ገብቼ አየዋለሁ፣ የኔ ጓደኛ ሊንክ የቴሌግራም ትልክልኛለች። እኔ ደግሞ ምንድን ነው ሊንኩ ብዬ እዛ እገባለሁ። እረ እዝጊዮ፣ እረ እዝጊዮ ሴቶችዬ፣ እረ እዝጊዮ። እኔም ይመስለኝ የነበረ እኛ ፍርሃተ አምላክ ያለን፣ በቃ ደግሞ ምንድን ነው ሴቶችዬ፣ ሁላችሁ ለባላችሁ ቢሆን እንኳን እሙማችሁ እንዴ፣ ምንድን ነው ይሄ ሁሉ ጥቁር የጠቆረ ከሰል የመሰለ ምንድን ነው? በዛው ደግሞ እንዴ ቱርክ ሄዳችሁ ነው እያስተከላችሁ ምንድን ነው፣ ራስታፋሪ የሚመስለው? ዋዬ፣ ዋዬ። እንዴ ቦምባርሌ ያመሰላችሁ እኮ በሰላም። ውይ፣ ዋዬ። እንዴ በዛ ጊዜ ደግሞ እኮ ሴቶችዬ፣ እኛ ወንዶች ለእናንተ ኣሕዋት፣ እዚ ኣምሓርኛ ለይኮነ ዋጊዑ፣ ኣምሓርኛስ ብትግርኛ። ዋየ፣ ናበይ ኢና ንኸዶ እንዶ? ብምቕጻል ኣሕዋት፣ ኣነ ሓቂ ክናገር፣ እዚ ቪድዮ ኣይረእኽዎን ምርኣይ። ግን ብና ነሽነሽና ብና ባቲኖ ብዝሰርሕዎ ቪድዮ ብምርኣይ ብቻ፣ እዚ ቪድዮ ንከይሪኦ ወሲነ። ዋየ፣ ናበይ ኢና ንኸዶ እንዶ? ኣቲ ብትንሕ ሄለን፣ እታ ብትንሕ ሄለን ሕር ክትብል እያ፣ እታ እኮ እያ ዘተቁዛ ጓል ተረጊማ፣ እታ ሄለን ተረጊማ። ኣቲ ዕስዕስ! ኣቲ ዕስዕስ ደዓሰወ ባኒ ዘይትገድፊ። ሕጂ ኣቴንሽን ድያ ትደሊ ኸዓ፣ ፌመስ፣ ኣፈሚሰያ ነይረ እንዲ ሓደ ግዜ። ነጊረኩም ነይረ። እዛ ጓል እዚኣ ብድኽነት ተቖማጢዓ ነበረት። መራ ድኻ እያ ነይራ። ኣብ ኣስመራ ምስቲ ሰብኣያ ከላ። ሕጂ፣ ነዚ ሞቱ ቀላጢፋትሉ እኳ ነዚ የናስ ህዝቢ ደዋፅኣሉ እቲ ገንዘብ። ሁማን ሄር ክትገዝእ፣ እንዳ ድኳን ክትከይድ። ኣነ እኮ ኩላ እታ ኒውስ ከም ዘላታ እኮ እያ ኣምፂኣ፣ እዚ ህዝቢ እዚ ምስማዕ ኣብየኒ ሽዑ። ንዓይ ተገምጢልኩም ትሓኽሩኒ ነይርኩም እምበር ደቂ ኤረይ። እቲ የናስ ገንዘበይ፣ ገንዘበይ ሓሚሙ ከሎ፣ ኣታ ኣብ ቱርኪ ከለዉ ኒውስ ኣነ እኮ ሓቀኛ። ዮ ጋይስ፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ኔክስት ብኻሊእ ቪድዮ ሽካዕ ንጋነ። ይመችኹም።